سلام نهيا بيتي بحضرتي كميل لخوم دحنا دخوم أنا سلامي እግዚአብሔር ይመስገን ብጣዕሚ ጠፊአ ካብ ዩቲዩብ ብዙሕ ገይረ ካብ ዩቲዩብ ካብ ዝጠፍእ ከመይ ኣለኹም ደህና ዲኹም? ኣነ ሰላም እየ እግዚአብሔር ይመስገን። ድሕሪ ብዙሕ ግዜ ሕጂ ተመሊሰ ኣለኹ። ኣይሆፕ ድሕሪ ግዜ ኣይጠፍእን ዝኸውንና ምትባዕኹም ኣይፈለየኒ። ሰብስክራይብ ዘይገርኩም ሰብስክራይብ ግበርለይ። ናፊቅኩም ነዶ? ኣነ ማራ ናፊቅክን ኣብ ዩቲዩብ ዝፈልጠክን ኣሕዋተይ ማለት እዩ። ብጣዕሚ ብዙሓት ፈተውቲ ዩቲዩብስ ብዙሕ እዩ ዘኽስበካ ሓው ሓፍቲና ተባሃልና ነርና ኣብ ላይፍ ገለና። ሕጂ ግን ድዒ ካብ ዩቲዩብ ብጣዕሚ እዩ ብዙሕ ገይረ ንኹላትክን ንፈቐቢለክን እልመዲ ሂዊ ፀዱ ኩልኸና ብጣዕሚ ብዙሓት ነርክን እና ብጣዕሚ ናፊቀክን ተጣፊና በቃ እቲ ዩቲዩብ ሲ ይጣፈአካ ገለስ ኢሉ ሓደ ግዜ እንድሕር ጠፊእካ ገለስ ኣይትምለስን ብስራሕ ምኽንያት ምናምን ምጥዓም ኣብየና ገለና እና ኩላትክን ኣብ ዘለኹና ሰላምክን ይብዛሕለይ ደቅነይ ማዓረይ እና ሕጂ እና መጀመርያ ሕፅር ዝበለት ግጥሚ ሒዘ መፅአ እኒአኹስ ኪናብ ዘግጥም ከብለክን ትዕግስቲ ሃበኒ ኣልትብል ትዕግስቲ ሃበኒ ሓድሽ ነገር ንልበይ ከይስዕሮ ውሽጠይ ከይፈለጥኩ ከም ፅቡቅ ከይቆፅሮ ሰኣን ትዕግስቲ ከይኣቱ ኣብ መዋጥሮ ትዕግስቲ ሃበኒ ብትዕግስቲ ክስዕሮ ዓይነይ ዝረኣኽዎ ኣመና ቀልጢፈ ወሲነ ከይወስድ ትዕግስቲ ገዲፈ ብልበይ ክርኢ ንዓይነይ ዓፂፈ ክሰግሮ እየ ንኹሉ ቃልካ ተደጊፈ ልበይ ከይጎየ ምስ ሓዱሽ ነዚ ዓለም ስምካ ክቐድሞ ስምካ መዲን ዓለም ብሕፅረት ምስትውዓል ከይጎይ ናብ ገደል ትዕግስቲ ሃበኒ ብቐሊል ከይታለል ንልበይ ዝማረኽ ዝፈልጦ ጥቕሙ ልበይ ከይጎድእ ናይ ምስትውዓል ዓቕሙ ልበይ ከይጉድል ናይ ምስትውዓል ዓቕሙ ህድኣት መሪፀ ክስኩም ንቕድመይ ትዕግስቲ ሃበኒ ተለዋህ ኣምላኸይ ንፅቡቕ ዝሓስቦ ከይከውን ጎዳእየይ ዘይመስለይ ኣትሒዙ ከይፅይቕ መፃየይ ከይፅይቕ ቀልጢፈ ከይውስን ዝረኣኽዎ ብዓይነይ ትዕግስቲ ሃበኒ ኣልብሞ ልበይ ዘሐጉሰኒ ክፈልጥ ዝጠቅም ንነብሰይ ብዘይ ምስትውዓለይ ከይስሕቶ መንገደይ ደኒነ ክጓዓዝ ብኣሰር ወለደይ ትዕግስቲ ሃበኒ ኣብሬኽካ ንልበይ ብዙሕ ሓሳባት ከይስሕቶ ኣንፈተይ ሃዲኤ ክሓስብ ከርብሖ ንነብሰይ ደቂሰ ከይህሉ ተሲኤ ከለኹ ትዕግስቲ ሃበኒ ቀስ ብቐስ ከይዕሹ እና ክብረት ኣሕዋተይ እዛ ግጥሚ ሕፅር ዝበለት እያ ነይራ። እግዚአብሔር ኣምላኽ ኩላትና ትዕግስቲ ሃበና እና ካብ ሕጂ ኣይጠፍእን እየ ኣተባብዕኒ ሰብስክራይብ ዘይገርኩም ሰብስክራይብ ብምግባር ላይክ ሼር ነገርኩም ኣበራትዕኒ ክብረት ኣሕዋተይ ብሓድሽ ነገር ክስካብ ዝምለሰኩም ባይ ደህና ቀኒዩ